ሰላም ሰላም ሰላም። Hello, hello. እዚ እዩ እዚ እዩ This is. እዚኣ እያ እዚኣ እያ This is. እቲ እዩ እቲ እዩ That is. እቲኣ እያ እቲኣ እያ That is. እዚኣቶም እያቶም እዚኣቶም እያቶም These are. እዚኣተን እያተን እዚኣተን እያተን These are. እቲኣቶም እያቶም እቲኣቶም እያቶም Those are. እቲኣተን እያተን እቲኣተን እያተን Those are. እንታይ እዩ What is. እንታይ እያ What is. ኣየናይ እዩ Which is. ኣየነይቲ እያ Which is. ክደግመኒ ሕጂ ቀልጠፍ ኢላ ክደግመኒ እዚ እዩ This is. እዚኣ እያ This is. እቲ እዩ That is. እቲኣ እያ That is. እዚኣቶም እያቶም These are. እዚኣተን እያተን These are. እቲኣቶም እያቶም Those are. እቲኣተን እያተን Those are. እንታይ እዩ What is. እንታይ እያ What is. ኣየናይ እዩ Which is. ኣየነይቲ እያ Which is. Thank you for watching and see you in the next video.